ሰላም ሰላም ክቡራት ኣሕዋት፣ ከመይ ቀኒኹም? ሰላም ክትኮኑ ተስፋ ገብር። ርሑስ በዓል ፋሲካ እንኳዕ ኣብፅሓና እንዳበልኩ፣ ኣብዚ ናይ ሎሚ ኣዝዩ ኣገዳሲ ዝኾነ መደብ ብዛዕባ ገዛ ወይ ከዓ ብዛዕባ መሬት ሒዘልኩም መፅእ ዘለኹ። እዚ ከዓ እንታይ እዩ? ልሙድ ዝኾነ ብሂል ኣሎ፣ ብፍላይ ብኣና ብኣፍሪቃውያን፣ ብፍላይ ኣብቲ ናትና ኮሚኒቲ ማለት እዩ። እዚ ከዓ እንታይ እዩ? ሓደ መሬት ትገዝእ እሞ ሆልድ ትገብሮ ነዊሕ ግዜ፣ ኣብ መወዳእታ ከዓ ከህብትመካ እዩ ዝብል ብሂል ከም ሓሳባት ኣሎ ማለት እዩ። እንተኾነ ግን ኢን ሪል ላይፍ ወይ ከዓ ኣብ ሓቂ ክንሪኦ ከለና፣ መሬት ገዚእካ ዝኾነ ዘይትጥቀመሉ ወይ ከዓ ዘይትሰርሐሉ እንተሃሊኻ፣ ከምቲ ድለ ውፅኢት ኣየምፅኣልካን ኣሎ። ኣብ ካልእ ኣዋፊርካ ዝበለፀ ውፅኢት ከተምፅኣሉ ትኽእል ብዙሕ ምርጫታት እውን ኣለካ ማለት እዩ። ስለዚ ኣብዚ ናይ ሎሚ ከዓ እዚ ስለምንታይ እዩ መሬት ሒዝካ ስለምንታይ ከህብትመካ ዘይክእል፣ ወይ ከዓ እቲ ዝበለፀ ስትራተጂ ወይ ከዓ እቲ ዝበለፀ ሜላ ስለምንታይ እዩ ዘይኮነ፣ እቲ ዝበለፀ ሜላ ኸ እንታይ ተገበና ይሓይሽ ዝብል መደብ ብስሩዕ ካብቲ ምስ ኤግዛምፕል ወይ ከዓ ምስ ኣብነታቱ፣ ብፍላይ ምስ ናይ ሩዋንዳ፣ ኬንያ፣ ዩጋንዳ ከምኡ እውን ኣብዚ ከባቢ ናይ ኢስት ኣፍሪቃ ዘለዋ ሃገራት ከምፅኣልኩም እየ። ሰናይ ምክትታል። ሶ ኣብዚ ስክሪን ከም ትሪእዎ ዘለኹም፣ ኩሉ ግዜ ዝበዝሕ ግዜ ናተይ መደብ ናይ ቤኔት ኮይኑ፣ ብፍላይ ዝኾነ ፓወርፖይንት ዝተዳለወ ስለ ዘለኒ፣ ከም ትሪእዎ ዘለኹም ባይን ላንድ ወይ ከዓ መሬት ክትገዝእ ከለኻ እሞ ከዓ ነዊሕ ሒዝካዮ ክትፀንሕ ከለኻ፣ እቲ ዝበለፀ ናይ ሃብቲ ስትራተጂ ወይ ከዓ ሜላ ከም ዘይኮነ ኣብነታቱ ምስ ኣብነታቱ ክበኩም እዩ ማለት እዩ። ኣብኡ ከለኹ ግን ምናልባት ናይ ገዛ ብዙሕ ግዜ ንዛረብ ኢና፣ ናይ ስቶክ ብዙሕ ንዛረብ ኢና። ብዙሓት እውን ኣለኹም ኣብዚ ንነዊሕ ዓመታት ንብል ንኽእል ኣዋርሕ ዝተኸታተልኩምና። ስለዚ ሓድሽ ክላስ ብዛዕባ ስቶክ ማርኬት ፉል ኮርስ ማለት እዩ፣ ኮምፕሊት ዝኾነ ኮምፕሪሄንሲቭ ዝኾነ ኮርስ ንኹሉ ዘጠቓልል፣ ካብቲ ዝቐለለ ክሳብቲ ዝለዓለ ናይ ስቶክ ማርኬትን ናይ ገዛን ንኽልቲኡ ዘጠቓለለ ብላይቭ እሞ ከዓ ክላሳት ዘለዎ ስለ ዘለና፣ ምናልባት ክትምዝገቡ ምስ ትደልዩ ኣብቲ ናይ ዲስክሪፕሽን፣ ኣብቲ መግለፂ፣ ኣብቲ ናይ ኮመንት ሴክሽን እውን ክፀንሓኩም እዩ። ብኡ ጌርኩም ብዋትሳፕ ኮንታክት ክትገብሩና ንሓትት። ኣብዚኣ ናይ ሎሚ ክወስደኩም ሕጂ ግን ማለት እዩ። ስለዚ እቲ ንምንታይ እዩ እቲ ዝበለፀ ስትራተጂ ናይ ሃብቲ ዘይኮነ ዝብል መደብ እዩ ማለት እዩ። ስለዚ ዝበዝሓና እንታይ ንብል ዝብል እምነት ኣለና? ከም ትሪእዎ ዘለኹም መሬት ገዚእካ ሆልድ ትገብሮ ትፅበ እሞ ምስ ግዜ ክትህብትም ኢኻ ዝብል ብሂል ስለምንታይ ጌጋ ከም ዝኾነ ክንርኢ ኢና። ብፍላይ ኣብ በዓል ሩዋንዳ ብብዝሒ ስለ ዝርአ ማለት እዩ። መፂኦም ገዛ ገዝኡ እሞ ገዚኦም እሞ ካብ ክልተ ሰሙን ሰለስተ ሰሙን ብዙሕ ከይረኣዩ ናብ ኣፍሪቃ፣ ናብ ኤውሮጳ ወይ ናብ ኣሜሪካ ንምለስ እሞ ምናልባት ግን እቲ ዝበለፀ ውፅኢት ኣይኮነ። ዝበዝሕ ግዜ ጌጋታት ከ ኣለዎ ማለት እዩ። ስለዚ እቲ ወላ ሓንቲ ዘይገብር መሬት ዝኾነ ፕሮዲስ ኣይገብርን ከም ዘሎ፣ ዝኾነ ኣታዊታት ከም ዘይትረክብ ዘለኻ ኣብ ግምት ብምእታው እዩ። እቲ ሪል ዝበሃል ሃብቲ ወይ ከዓ እቲ ቁኑዕ ዝበሃል ሃብቲ እንታይ እዩ? ዝኾነ ፕላን የድልዮ እዩ። ንፁር ዝኾነ ፕላን፣ ንፁር ዝኾነ ዋጋታት፣ ናይ ዋጋታት ወይ ከዓ ናይ ወፃኢታት ፕላን፣ ከምኡ እውን መዓስ ከም ትወፅእ ንፁር ዝኾነ ሓበሬታ ከድሊ ኣገዳሲ እዩ ማለት እዩ። ስለዚ ከም ንፈልጦ ላንድ የስ ፓወርፉል እዩ። ላንድ እወ መሬት ማለት እዩ፣ ኣገዳሲ እዩ፣ ሓያል እዩ፣ ሃብቲ ከምፃልካ ክእል እዩ። ግን ብፅቡቕ ወይ ከዓ በቲ ትጥቀመሉ ሜላታት ዘዕውት እንተዘይኮይኑ ኩሉ ግዜ ኣይኮነን። ብፍላይ ዘይትጥቀመሉ እንተኾንካ ግን ዳርጋ ደቂሱ ዘሎ ካፒታል ወይ ከዓ ደቂሱ ዘሎ ገንዘብ ክንብሎ ንኽእል ኢና። ልክዕ ከምቲ ብኢንፍሌሽን ክብላዕ ንብሎ ገንዘብ ኣብ ትሕቲ ዓራት ተቐሚጥካዮ፣ ባንክኻ ተቐሚጥና ኢልና ኩሉ ግዜ ንዛረበሉ ማለት እዩ። ስለዚ እቲ ብሊፍ፣ እቲ እምነትን እቲ ሪያሊቲን በበይኑ ኮይኑ ይፀንሓና እዩ ብዙሕ ግዜ። ኦኬ፣ ንሕና ንኣምኖ ካልእ፣ እቲ ኩንነት ግን ካልእ ኮይኑ ይፀንሓና እዩ። ስለዚ እቲ ብሊፍ ወይ ከዓ እቲ እምነታት እንታይ ኣሎ? መሬት ትገዝእ፣ ከም ዝበልኩኹም ሆልድ ኢት፣ ነዊሕ ዓመታት ኣፅናዓዮ፣ ተፀበ፣ ድሕሪ 5 10 ዓመታት ከዓ ፅቡቕ ሃብቲ ከምፃልካ እዩ ዝብል እዩ ማለት እዩ። ስለምንታይ ኢና ከምኡ ንብል እንተኢልኩም ንፁር እዩ። ምክንያቱ መሬት ብዓይንኻ ስለ ትሪኦ፣ ስለ ትድህስሶ ኢልና ብዙሕ ግዜ ንዛረብ ኢና። ቀሊል እዩ ማለት እዩ። መሬት ንክትገዝእ ኦኬ 20,000 ዶላር ድዩ 100,000 ዶላር ድዩ ጥራይ እቲ ገንዘብ የድልየካ እምበር ንክትገዝኦ ቀሊል ይኸውን። መዓልታዊ ዝኾነ ስራሓት ኣይንሰርሓሉን ኢና። ከምኡ እውን ኣብ ካልቸር ወይ ከዓ ኣብቲ ባህልና ከም ንፈልጦ ገዛ እንተዘይገዚእካ፣ ከምዚ ብዓብዪ ኣብ ናይ ኣሜሪካ ዋላ ተሪእና፣ ኣሜሪካን ድሪም ወይ ከዓ ናይ ኣሜሪካ ሕልሚ ዝብሎ ገዛ ምውናን እዩ። ስለዚ እዚ ኩሉ ኣብ ግምት ብምእታው መሬት ብምግዛእ ፒስ ኦፍ ማይንድ ወይ ከዓ ቅሳነት ዝህበና ኮይኑ ይስምዓና ማለት እዩ። እቲ ሪያሊቲ ወይ ከዓ እቲ ቁኑዕ ግን ከንታይ እዩ? መሬት ምስ ገዛእካ ዝህበካ እንተሪእናዮ፣ land that does nothing produces nothing። ወላ ሓንቲ ዘይገብር መሬት ወላ ሓንቲ ውፅኢት የብሉ። እንታይ ማለት እዩ? እንታይ ማለት እዩ? ዝበዝሕ ግዜ ኣታዊ የብልካ። እታ መሬት ጥራይ ሒዝካያ ገንዘብ ክሒዝካ ዘሎ፣ ዴቨሎፕ ንክትገብሮ ወይ ንክትሃንፆ ዝኾነ ዕላማ የብልካን። መን እዮም ገዛእትኻ ብንፁር ኣይተፈለጡን ኣለዉ ክኾኑ ይኽእሉ እዮም። እቲ ኢንፍሌሽን ከም ንፈልጦ ካብ 2 ክሳብ 3 ፐርሰንት ዓመታዊ ክኸይድ ከሎ፣ እታ ዋጋኣ ግን ከባቢ 1 ፐርሰንት ጥራይ ትኸይድ እንተሃልያ፣ ከምዚ ዝድለ ውፅኢት የምፃልካን ኣሎ ማለት እዩ። ብካልእ ኣዘራርባ ኣብ ካልእ እንተተዋፍሮ ነርካ ዝበለፀ ውፅኢት መምፃእካ ነርካ ማለት እዩ። ስለዚ if the land doesn't do something for you፣ ዝኾነ ዘይትሰርሓልካ እንተሃልያ፣ ገንዘብካ ከዓ ከምቲ ኩሉ ግዜ ንብሎ ኣይሰርሓልካን ኣሎ ማለት እዩ። ስለዚ እቲ ኣንኮምፎርታብል ወይ ከዓ እቲ ምችእነት ዘይህበና ግን ከዓ ሓቂ ዝኾነ እንተሪእናዮ፣ መሬት ሕማቕ ኣሰት ኣይኮነን። ኦኬ፣ ሕማቕ ኣሰት ኣይኮንኩን ዝብል ዘለኹ፣ don't get me wrong፣ ግን ፕላን ምስ ዘይብሉ ኣብ ፀገም ከም ዘለኻ ዝሕብር እዩ ማለት እዩ። ስለዚ ፕላን ዘይብልካ እንተዘይኮይኑ ወይ ዕላማ ዘይብልካ እንተኮይኑ ብዛዕባኡ ስትራተጂ ኣይኮነን ወይ ከዓ ሜላ ኣይትጥቀምን ኣለኻ ማለት እዩ። ካሽ ፍሎ ወይ ከዓ እታ ወርሓዊ ድዩ ሰሙናዊ ዘይብልካ ተኮይኑ ኦፍ ኮርስ ከምቲ ዘዕግብ ውፅኢት የምፀልካ ኣሎ ማለት እዩ። ኣብ ልዕሊኡ መሬት ምስ ገዛእካዮ ድኳን ዲኻ ሰሪሕካሉ፣ ገዛ ሬዚደንሻል ዲኻ ሰሪሕካሉ፣ ኮመርሻል ዲኻ ሰሪሕካሉ፣ ወላስ ሕርሻ ኢኻ ጌርካ፣ ግን ዝኾነ ነገር ክትጥቀመሉ ኣለካ። ዘይጥቀመሉ ተሃሊኻ ግን ወላ ሓንቲ ይወስኽካሉን ወይ ከዓ ኣታዊ የምፀልካን ኣሎ ማለት እዩ። መዓስ ኢኻ ኸ ክትሸጦ? እቲ ኤግዚት ናትካ ክላሪቲ ወይ ከዓ ንፁርነት ዘየለ እንተኮይኑ እውን መን እዩ ክገዝኣልካ፣ ብክንደይ፣ ክንደይ ይዋግኡ፣ እዚ ኩሉ ኣብ ግምት ከየእተኻ ተዋፍሮ ተሃሊኻ ወይ ትገዝኦ ተሃሊኻ ወላ ሓንቲ ጥቕሚ የብሉን ይኸውን ኣሎ ማለት እዩ። ኣንለስ ናይ ውርሻ ኢልካ ኣብ ዓድኻ ወይ ገለ ተዘይኮይኑ። ስለዚ እቲ መሬት ምግዛእ እቲ ኩሉ ግዜ ሃብቲ ከምፃልካ ዝኽእል ህንፃ ምስራሕ ማለት ከም ዘይኮነ ኣብዚ ከብርሆ ደስ ይብለኒ ማለት እዩ። ሰለስተ ኣዝዮም ኣገደስቲ ዝኾኑ ሕቡኣት ቀልጢፍና ዘይንፈልጦም ንሕና ከዓ እዚ ከዓ ኖርማል ኢልና ንሓልፎ ኣዝዮም ኣገደስቲ ዝኾነ ናይ ኣብነታት ናይ ኣፍሪቃ ክንወስድ ኢና። ኣብዚ ሓደ ኩሉ ግዜ ገዛ ክትገዝእ ከለኻ ወይ መሬት ክትገዝእ ከለኻ ብፍላይ ብፍላይ ኣብ ኣፍሪቃ በዛ ኣነ ዝረኣኽዎ ኣብ ናይ ኬንያ፣ ኣብ ናይ ዩጋንዳ፣ በዓል ዛምቢያ፣ ሩዋንዳ፣ ኣብ ኩሉ እዚ ከባቢ ዘሎ ማለት እዩ ሎኬሽን እዩ። ኦኬ፣ ሎኬሽን ማለት ከዓ ቦታ፣ ልክዕ ኣበይ ቦታ እያ እቲ ቦታ። ኦኬ፣ ሩዋንዳ ቦታ እንዲ ንባዕሉ ግን ኣብ ውሽጢ ኪጋሊ ክንሳ ኣበየናይ ኤሪያ ወይ ከዓ ኣበየናይ ከባቢ እዩ ምፍላጥ ኣዝዩ ኣገዳሲ እዩ። ምክንያቱ ካብ ሓደ ኣንጎል ናብ ሓደ ኣንጎሎ ዝተፈላለየ ዋጋ፣ ዝተፈላለየ ቫልዩ፣ ዝተፈላለየ ሃብቲ ከምፅኣልካ ይኽእል እዩ። ስለዚ ቀዳማይ ክንሰርዖ ዝግባኣና ዋላ ኤክስትራ ገንዘብ ከፊልካ ኣክቹሊ ተወሳኺ ማለት እዩ ሎኬሽን ምምራፅ ኣዝዩ ኣገዳሲ ይኸውን። ምክንያቱ ሕሱር እሞ ከዓ ካብቲ ዴማንድ ጠለብ ዘለዎ ቦታ ርሕቕ ዝበለ ተኮይኑ እሞ ከዓ እቲ ናይ ዩቲሊቲ ዘይብሉ፣ ገዛእቲ ዘይብሉ ተኮይኑ፣ እቲ ፅርግያ ምቹእነት ዘይብሉ ተኮይኑ ኩሉ ግዜ ከኽስረካ ዘሎ ተኽእሎታት ይበዝሕ ካብቲ ተወሳኺ ገንዘብ ከፊልካ ትገዝኦ ዘለኻ መሬት ማለት እዩ። ካልእ ብፍላይ ኣብ ዩጋንዳን ኣይ ሚን ዩጋንዳን ኬንያን ዘለኹም ወይ ኣብቲ ከባቢ ሪሰርች ዝገበርኩም ትፈልጥዎ ትኾኑ ኢኹም፣ ናይ ታይትል ሪስክ ኣሎ። ታይትል ከዓ እቲ ናባኻ ክመሓላለፍ ከሎ ንኣብነት እቲ ዋንነት ማለት እዩ። ኣብቲ ናይ ዋንነት ናይ ገሊኦም ኣብቲ ናይ ኤጀንት ናይ ወኪላት ዝኾነ ፀገማት ዕዳታት ክፀንሑ ይኽእል፣ ናይ ኮርት ኬዝ እዚ ንዓይ ኣጋጢሙኒ ክልተ ግዜ ሰለስተ ግዜ ኣጋጢሙኒ ብፍላይ ኣብ ናይሮቢ ማለት እዩ። ስለዚ ብፍላይ መሬት ክትገዝእ ከለኻ ናይ ገዛ ዘይኮነ ብፍላይ መሬት ክትገዝእ ከለኻ ኣብ ናይ ሩዋንዳ ይሓይሽ እሞ ኣብ ዩጋንዳ ኣብ ኬንያ ኣብ ካልእ ኣብ በዓል ሳውት ሱዳን ገለ ተኮይኑ ብጣዕሚ ብጣዕሚ ክስታት ዝፀንሖ ብፖለቲካ ፖለቲሻን ዝተሰረቐ መሬታት ገለገለ ስለ ዝፀንሕ ብዙሕ ጥንቃቐ ዝሓትት እዩ ማለት እዩ። ስለዚ እዚ ብዙሕ ግዜ ኣይነስተውዕለሉን ግን ብጣዕሚ ምጥንቃቕ ዘድልዮ እዩ። ብፍላይ ካብ ኤውሮጳ ካብ በዓል ኢንግላንድ መፂካ ከምዚ ኣይጋጥመካን እዩ። ኣብ ኣፍሪቃ መፂካ ግን ብብዝሒ ከጋጥም ዘሎ ተኽእሎታት ልዑል እዩ። ስለዚ ብዙሕ መፅናዕትታት ክወስደካ እዩ። ካልእ ናይ ፕላኒንግ ሪስክ ኩሉ ቦታታት ድልየትካ ክትሰርሓሉ ትኽእል ማለት ኣይኮነን። መሬት ስለ ዝገዛእካ ድኳን ትሰርሖ ማለት ኣይኮነን። ንኮመርሻል ወይ ንድኳናት ዝፍቀዱ ኣሎ፣ ንመንበሪ ዝፍቀዱ ኣሎ፣ ንላዕሊ ግራውንድ ፕላስ 4 ክትከዶ ዝፍቀዱ ኣሎ፣ ፕላስ 10 ዝፍቀዱ ኣሎ። ንስኻ 10 መሲልካ ፕላስ 4 ጥራይ ዝፍቀዶ ተገዚእካ ግን ኦረዲ ከሲርካ ትወፅእ ኣለኻ ወይ ከዓ እቲ ፕላን ሰሪዕካ ዘለኻ ጌጋ ይኸውን ኣሎ ማለት እዩ። ስለዚ እዚ ኩሉ ነናቱ መፅናዕቲ ዘድልዮ ይኸውን ኣሎ። ኦፍ ኮርስ ከም ዝበልኩኹም ግን ኣብቲ ትምህርቲ ዝምህሮ ብፍላይ ናይዘን ክጠቕሰን ዝፀናሕኩ ኢስት ኣፍሪካ ናይ ኩለን መፅናዕትታት ክወስድ ዓመት ዳርጋ ወሲድለይ ኣሎ። ናይ ኩሉ እውን ንምህሮ ኢና። ስለዚ ኣብቲ ናይ ኮመንት ሴክሽን ወይ ዲስክሪፕሽን ኣለኩም፣ ሬጅስተር ግበሩ። ምስ ናይ ስቶክ ማርኬት ንኩሉ ደሚርና ትምህርቲ ንወስዶ እዩ። ደናይት ክትቅበለኩም እያ፣ ኣብቲ ቴሌፎን ሓበሬታ ክትበኩም እያ፣ ተመዛዘግባ ማለት እዩ። ቺፕ ስለ ዝኾነ ወይ ሕሱር ስለ ዝኾነ ስማርት እዩ ወይ ፅቡቅ እዩ ማለት ኣይኮነን። እቲ ታይትል እቲ መሬት ቁኑዕ እንተዘይኮይኑ ኦፍ ኮርስ ክኽስረካ ዘሎ ተኽእሎታት ወይ ከዓ ተዋፍሮ ዘለኻ ወፍሪ ቁኑዕ ከም ዘይኮነ እዩ ዘርእየና ዘሎ። ኩሉ ግዜ እንታይ ንብል ኢና ብተወሳኺ መሬት ደኣ እሞ ኩሉ ግዜ ዋግኡ ይውስኽ እንድዩ? ኩሉ ግዜ ኣይኮነን ግን ዝበዝሐ ግዜ ይውስኽ እዋ፣ ግን እኹል ኣይኮነን። That's the problem። እቲ ፀገም ይውስኽ እዩ ቫልዩ። ንኣብነት ቅድሚ 10 ዓመታት 50,000 ዶላር ዝነበረት ሕጂ 80,000 ዶላር ተኮይና ምናልባት ፅቡቅ ውፅኢት ኣየምፃእትልካን ኣላ። ምክንያቱ ኣነ ብስቶክ ማርኬት ቅድሚ ክልተ ሰለስተ ዓመታት ዘዋፈርኮ ከምኡ ኣምፂእለይ ኣሎ። ስለዚ ስለምንታይ ሪስክ ዘይብሉ ድኻም ዘይብሉ ኣብቲ ዕዳጋ ዘይተዋፍሮ ክትብል ትኽእል ኢኻ። ከም ሃይፖተቲካል ከም ኤግዛምፕል እየ ዝህበኩም ዘለኹ። ሕጂ እቲ ውፅኢት ዘምፅኦ ኣብ ግምት ከነእትዎ ክንክእል ኣለና ንምባል ወይ ሃብቲ ከምፃልናስ ኣይክእልን እዩ፣ ብጣዕሚ ከቢድ እዩ። ስለዚ ነቲ ግሮት ወይ ከዓ እቲ ዕብየት ብጣዕሚ ትሑት እዩ ንምባል እዩ። 1% ንዓመት ዝውስኽ እንተሃልዩ ዳርጋ ይውስኽና ኣሎ ክንብሎ ንኽእል ኢና። ወርሓዊ ዝኾነ ካሽ ፍሎ ከዓ የብሉን። ከምቲ ረንት ወይ ገዛ ክራይ ኣካሪና ነምፅኦ ወላ ሓንቲ ኣታዊታት የብሉን። እዚ ፖሊሲ ወይ ከዓ ዞኒን እቲ ኤርያ እንታይ ክትሰርሓሉ ትኽእል ፍቓድ ዝህበካ ድኳን ክትሰርሓሉ ትኽእል ዲኻ፣ መንበሪ ድዩ ዝፍቀዶ፣ ናይ ኣግሪካልቸር ድዩ ዝፍቀዶ፣ ገለገለ ክቀያየር ስለ ዝኽእል ብፍላይ ብፍላይ ኣብዚ ናይ ኤውሮጳ ብዙሕ ምቅያራ ስለ ዝገብሩ ንሓፂር ግዜ ፕላን ጌርካ ከተዋፍረሉ ከለካ ተመራፂ ይኸውን። ኢንፍሌሽን ከዓ ከም ንፈልጦ እቲ ዝቕባብ ማለት እዩ። ዓመታዊ 3% ዝቕባብ እንተሃልዩ ናትካ ግን 1% ጥራይ ዝዓቢ እንተሃልዩ እቲ ላንድ ስቲል 2% ትኸስር ኣለኻ በቲ ሓሳባት ብዓይኒ ፋይናንስ ክንሪኦ ከለና ማለት እዩ። ካልእ ኣማራፂታት እውን ኣለዉ ከም ትገልፆም ዝፀናሕኩ ዝበለፀ ውፅኢት ከምፅሉ ስለ ዝኽእሉ ምናልባት ንሱ ተመራፂ ክኸውን ይኽእል እዩ። ስለዚ ክትገዝእ ከለኻ buy with a purpose ወይ ከዓ ዕላማ ጌርካ ፕላን ጌርካ ክትገዝኦ ከለካ ተመራፂ ይኸውን እምበር ስኢልካ መሬት ክገዝእ እየ እሞ ከም ዝኾነለይ ገለ ተኮይኑ ዝበዝሕ ግዜ ፅቡቅ ውፅኢት የብሉን ማለት እዩ። እቲ ቁኑዕ ዝበሃል ናይ ሪል ስቴት ወይ ከዓ ናይ ገዛውቲ ሃብቲ ደኣ ብኸመይ መገዲ ክመፅእ ይኽእል? ኣርባዕተ ኣዝዮም ኣገደስቲ ነጥብታት እሞ ከዓ ከም ኣዋፈርቲ ክንፈልጦም ዝግብኣና፣ ሓደ ታይሚንግ፣ ግዜ። ኦኬ፣ ፖሊሲ ኣለዎ ኩሉ ግዜ ናይ ቦትኡ። ንኣብነት ኣብዚ ግዜ እዚ ናይ ኢስት ኣፍሪካ፣ ኢስት ኣፍሪካ ንብል ኣለና፣ ጋና ንብል ኣለና፣ ዛምቢያ ንብል ኣለና፣ ገግዚኡ ኣለዎ ማለት እዩ። ኩሉ ግዜ ንኣብነት ሳውት ሱዳን እንተወሲድና ጁባ ማለት እዩ። ጁባ ዲ ጁባ እንተወሲድና ቅድሚ 10 ዓመት ዝነበሮ ፅቡቅ ሃብቲ የምፅሉ ነይሮም እዮም። ኣብዚ ግዜ እዚ ግን ከም ዝድለ ኣለዎ ዲ? እቲ ናቱ ፖሊሲ ወይ እቲ ናቱ ፖለቲክስ፣ እቲ ካልእ ነገራት ኣብ ከመይ ደረጃ ከም ዘሎ ኣብ ግምት ምእታው ኣዝዩ ኣዝዩ ኣገዳሲ ይኸውን ማለት። ስለዚ ታይሚንግ ክትገዝኦ ከለካ ኣበይ ናይ ደረጃ፣ ንኣብነት ኣብዚ ግዜ እዚ ናይ ናይሮቢ፣ ናይ ሩዋንዳ ብፍላይ ፅቡቅ ክኸይድ ኣሎ። ድሕሪ 5 ዓመት፣ 10 ዓመት ምናልባት ፅቡቅ ክኸይድ ይኽእል እዩ። ብድሕሪኡ ግን ኦንሊ ጋድ ኖውስ፣ ዝፈልጦ የብሉን። ስለዚ እቲ ታይሚንግ፣ ንገዝኣሉ ዘለና ኩነታት፣ እቲ ኢንፍራስትራክቸር፣ እቲ ንወፃእተኛታት ዝቕበሉ ዘለዉ ፖሊሲ፣ እቲ ዴማንድ ወይ ከዓ ጠለብ ዘለዎ ኣብ ግምት ምእታው ኣዝዩ ኣገዳሲ ይኸውን፣ ግዜ ማለት እዩ። ካልእ ስትራተጂ እዩ። እቲ ላንድ ወይ እቲ መሬት እንታይ ክኸውን እዩ? ኣብዚ ግዜ እዚ እንታይ ስለ ዘላ ኣይኮነን። ንኣብነት ኣብ ሩዋንዳስ ብዙሕ ዝተቐየረ ኣሎ። ንሬዚደንሻል ኢሎም ዝሓሰብዎ መንግስቲ ንገለ ይደልዮ እሞ ኦፍ ኮርስ ኣየፍቅዱልካ ንኾን ከም ዝድለ ማለት እዩ። ኣብ ሰዓቱ እዚ ኣቲኻዮ። ኣብ ሩዋንዳ፣ ኣብ ናይሮቢ ከምኡ፣ ኣብ ኬንያ፣ ኣብ ዩጋንዳ ከምኡ። ስለዚ እቲ ስትራተጂ፣ እቲ ሜላታት ምጥቃም ኣዝዩ ኣገዳሲ ይኸውን። እሱ ብምፍላጥ ፅቡቅ ሃብቲ ከምፀልካ ክእል እዩ። ካልእ ካፒታል ፕላን፣ ነቲ ዘለካ ካፒታል ወይ ፋይናንስ ወይ ንዘይብልካ ኣብ ግምት ብምእታው ኣዝዩ ኣገዳሲ ይኸውን እዩ። ንብዙሓት ሰባት ሓቲተ ሕጂ ኣብቲ ናይ ግብሪ ናይ ካልእ ነገራት ብዙሕ ጎደሎታት ከም ዘሎ ከፅንዕ ክኢለ ኣነ ማለት እዩ። ብዙሕ ኢንተረስት ስለ ዘለና ኣብ ምፅናዕ፣ ኣብ ምንባብ፣ ሪሰርች ኣብ ምግባር ኣነ ደሓን እየ። ብሓፈሻ ዝበዝሐ ይፈልጦ እየ ንምባል ኢለ እየ ወይ ኣንቢበ ድየ ኣፅኒዐ። ምናልባት ኣብ ገለ ሰባት ግን ናይ ከምኡ ሆቢ ወይ ድሌት ስለ ዘይብሎም ክኾኑ ይኽእሉ እዮም። ግን ብዙሕ ጌጋታት ኣብ ናይ ግብሪ ብፍላይ ሪኤ ኣለኹ። ስለዚ ኣብ ናይ ዶኩመንት ከምኡ ናይ ሂድን ኮስት ዝተሓብአ ገንዘባት እንታይ ኣሎ፣ ፋይናንሲንግ ወይ ቦሮ ክትገብር ወይ ክትልቃሕ ከለኻ ብክንደይ ሚእታዊት ይህቡኻ ኣለዉ፣ እንታይ ዓይነት ባጤራ ትወስዱ ኣለኻ፣ እዚ ኩሉ ኣብ ግምት ምእታው ኣገዳሲ ይኸውን። ፅቡቅ ሃብቲ ከምፃልካ ክእል እዩ ብምፍላጥ ማለት እዩ። ኣብ መወዳእታ ከዓ ኤግዚትን ክላሪቲ ማለት ከመይ ጌርካ ኢኻ ኤግዚት ክትገብር ካብቲ ኣቲኻዮ ዘለኻ ብኸመይ ክትወፅእ። ምክንያቱ ኣብ ኢድካ ዘየለ ገንዘብ መዓስ ከም ዝሸጦ እንተዘይፈሊጥካ ናትካ ኣይኮነን ክንብሎ ንኽእል ኢና ወይ ክንደይ መክሰብ ከም ዝምፀልካ ማለት እዩ። ስለዚ ኖ ሁ ባይስ ኢት፣ መን ከም ዝገዝኦ ክትፈልጥ ኣለካ። ስለምንታይ ይገዝእዎ ኣለዉ፣ ብየናይ ዋጋታት እንተሸይጡ እየ ከተመራፂ ዝኸውን ወይ ካብቲ ከባቢ ብክንደይ ይሸየጥ ኣሎ፣ ድሕሪ 2 ዓመት ከብ ከመይ ክሽየጥ ኢልካ ምፍላጥ ኣዝዩ ኣገዳሲ ይኸውን። ስለዚ ቅድሚ ምግዛእና ሓንቲ ሕቶ ክንሓት ክንክእል ኣለና። What will this land become? እዛ መሬት እዚኣ እንታይ ክትከውን እያ? ስለዚ ታይሚንግ ዝበልኮ ናይ ግዜ፣ ስትራተጂ ናይ ሜላ፣ እቲ ካፒታል ዘለካ ፕላን ምግባር ዕላማ ማለት እዩ። ኣብ መወዳእታ ከዓ ብኸመይ ካብቲ ዕዳጋ ክትወፅእ ትኽእል፣ ነዚኦም ኩሎም ገምጋም ብምውሳድ ክትገዝእ ከለኻ ሓጋዚ ይኸውን። ሶ እቲ ክገልፀልኩም ፀናሕኩ ብግፍዕ ዝበለ እዚ ታይሚንግ ወይ ግዜ ዕድል ኣሎ ኩሉ ግዜ። ኦፍ ኮርስ ኣብ ዕድል ይኣምን እየ ኣነ፣ ግን ታይም ናትካ መፅናዕቲ ብምውሳድ ከዓ ሪሰርች ብምግባር፣ ብምንባብ እቲ ሕግታት እንታይ የጋጥም ከም ዘሎ እንታይ ከጋጥም ይኽእልን ኩሉ ግዜ ቁኑዕ ዝኾነ ንፁር ዝኾነ ሓበሬታ ስለ ዝፀንሓካ ንዑ መፅናዕቲ ምውሳድ ክትከይድ ሓጋዚ ይኸውን። ስለዚ እንታይ ዓይነት ሲግናል ኣለዉ? ንኣብነት ኣብቲ ናይ ፅርግያ ምስራሓት፣ ኣብቲ ናይ ትራንስፖርት ናይ መጓዓዝያ፣ ኣብቲ ናይ ፖሊሲ፣ ኣብቲ ናይ መንግስቲ፣ ኣብቲ ናይ ዞኒ ናይቲ ኤርያ፣ ኣብቲ ጠለብ ዘለዎ ቦታታት መናእሰይ ክንደይ ኣለዉ፣ እዚ ኩሉ መፅናዕቲ ምውሳድ ኣዝዩ ኣገዳሲ ይኸውን። ወይ ከዓ እቲ ሲግናል ትሪኦ ሙሉእ ብሙሉእ ፐርፌክሽን ዝበሃል የለን። ፐርፌክት ክትኮን ኣይትኽእልን ኢኻ። እንተገደደ ግን 90፣ 99 ሚእታዊት፣ 95 ሚእታዊት ኣብ ከመይ ደረጃ ከም ዘሎ መፅናዕቲ ወሲድካ ንክትወስዶ ተባሂሉ ማለት እዩ። ስለዚ እቲ ፐርፌክት ታይም ዝበሃል የለን ከም ዝበልኩኹም፣ ግን ኢንፎርምድ ዝኾነ ዲሲዥን ወይ ከዓ ታይሚንግ ምውሳድ ኣዝዩ ኣገዳሲ ይኸውን ወይ መፅናዕቲ ዝተሓወሶ ማለት እዩ። ስለዚ ቅድሚ ምግዛእካ buy before value is fully priced in ብለና ኣሎ። እቲ ቫልዩ ወይ ከዓ እቲ ክብሪ ናይቲ ገዛ ክንድዚ ከይተባሃለ ክትገዝእ ኣለካ። እንታይ ደኣ ሃይፕ ምስ ተወደአ ኣይኮነን። ከም ዝበልኩም ጁባ ጁባ በሃል ነይሩ ወይ ሳውት ሱዳን፣ ሕጂ ሳውት ሱዳን ከምዚ ዘየሎ ክኸውን ይኽእል እዩ፣ ናይ ዩጋንዳ ከምኡ ክኸውን ይኽእል እዩ፣ ናይ ኬንያ ክኸውን ይኽእል እዩ። መፅናዕቲ ምውሳድ ኣዝዩ ኣገዳሲ ክኸውን እዩ ዝበልኩ ብተወሳኺ ማለት እዩ። ስለዚ ምስቲ ናትካ ፕላን ከ ክኸይድ ይኽእል እዩ። ማችት ከተዛምዶ ክትክእል ኣለካ። ንስኻ ንክትሸጦ፣ ንክትገዝኦ፣ ንክትሕዞ፣ ንኩሉ ከተራኸቦ ክትክእል ኣለካ። መዓስ ገዝኦን መዓስ ትሸጦን ገለን ገለን ማለት እዩ። ስለዚ ኮንፈርምድ ፕላን ወይ ከዓ እቲ መንግስቲ ዘውፅኦ ወይ ከዓ እቲ ፖሊሲ ናይቲ ዓዲ ዘውፅኦን እቲ ማርኬት ወይ ከዓ እቲ ጎሲፕ ብሕሜታ ብወረ ከምዚ ከም ዝበሃል ኣሎ ገለገለ ዘይኮነስ ናትካ መፅናዕቲ ወሲድካ ኣብቲ ፕላን እንታይ ይበሃል ኣሎ ክትከይድ ከለኻ ሓጋዚ ይኸውን። እቲ ካፒታል ፕላኒንግ ክብለኩም ፀናሕኩ እውን ንሱ እዩ። እቲ መሬት ሕሱር ክመስል ይኽእል እዩ፣ እቲ ከባቢ እዩ ኣብ ግምት ክሳብ ዝኣቱ ማለት እዩ። ስለዚ ክንደይ ግብሪ ክትከፍል ኢኻ፣ ናይ መሰጋገሪ እቲ ትራንስፈር ናይ ታይትል ማለት እዩ፣ ክንደይ ክትከፍል ኢኻ ኣብ ግምት ምእታው ኣዝዩ ኣገዳሲ እቲ ናትካ ገንዘብ ዓቕንካ ንምፍላጥ ማለት እዩ። ካውንት ዶኩሜንቴሽን፣ እቲ ዶኩመንት ምፅናዕ፣ ሌጋል ቸክ ኣለና። ናይ ዓመታዊ ነታ ላንድ ናይ ዝሓዝካያ ክንደይ ሚእታዊት ክትከፍለላ ወይ ክንደይ ገንዘብ ክትከፍለላ ከከም ዓዲ ክኸውን ይኽእል እዩ። ኢንፍሌሽን ኣብ ግምት ክትእትዎ ክትክእል ኣለካ። እቲ ኦፖርቹኒቲ፣ እቲ ዕድላት እቲ ዘይትጥቀመሉ ዘለኻ ዕድላት ከዓ ኣብ ግምት ብምእታው ምፍላጥ ኣዝዩ ኣገዳሲ ይኸውን። ስለዚ ብሕሱር ስለ ዝኣተኻ ዳሕራይ ግን ክቡር ክኸውን ይኽእል እዩ፣ ክትከስር ትኽእል ኢኻ ማለት እዩ። ሓንቲ ገዛ 100,000 ዝሸጥካያ ሕስርቲ እያ፣ ዝገዛእካያ ሕስርቲ እያ ኢልካ ማለት እዩ። ዳሕራይ ግን ምናልባት ብ80 ክትሸጣ ክትግደድ ኢኻ፣ ዳሕራይ ክትግደድ ኢኻ፣ ክትከብር ትኽእል እያ ማለት እዩ። ስለዚ እዚ ግምት ምእታው ኣዝዩ ኣገዳሲ ይኸውን። ኤግዚት ፕላን ከዓ መዓስ ኢኻ ክትዕወት ወይ ከዓ መዓስ ኢኻ ካብቲ ዕዳጋ ክትወፅእ ምፍላጥ ኣዝዩ ኣገዳሲ ይኸውን። ፕሮፊት ወይ ከዓ መኽሰብ ንብሎ ማለት እዩ። ሪል ኣይኮነን ክሳብ ዘይረኣናዮ፣ ወይ ከዓ ክንፈልጦ ክንክእል ኣለና። ድሕሪ 2 ዓመት ከምዚ ከምዚ ክወፅእ እየ፣ ድሕሪ 3 ዓመት ኣብ ከምዚ ምስ ከሰብኩ ወይ ከምዚ ምስ ሸጥኩ ክወፅእ እየ ዝብል ፕላናት ምፍላጥ ኣዝዩ ኣገዳሲ ይኸውን። ስለዚ እቲ ናይ ፊውቸር ወይ ከዓ ናይ መፃኢ ገዛኢ ናይዛ መሬት እዚኣ መን እዩ? ወይ ናታ ገዛ ምስ ሰራሕኳ ማለት እዩ። መዓስ እዮም ከዝደልይዋ እዛ መሬት እዚኣ? ድሕሪ 2 ዓመት ድዩ? ድሕሪ ዓመት ድዩ? ኣብቲ ሽዑ ግዜ ከ ኣብ ክንደይ ቫልዩ ወይ ከዓ ኣብ ክንደይ ፍጻመታት ኣሎ ንዕኡ ኣንሎክ ክገብሮ ዝኽእል ወይ ከዓ ክዕውተኒ ዝኽእል? በየናይ ዋጋ ኢኸ ሰንስ ዝገብረላ? ማሲ ብ50,000 ተዝሸጥክዋ ድዩ? ብ70,000 ድዩ? ብ90,000 ድዩ? ኣብ ግምት ምእታው ማለት እዩ። እዛ መሬት እዚኣ ከ ዝዓበየ ባዕለይ ድየ ክሰርሓ ወይ ባዕለይ ድየ ዴቨሎፕ ክገብራ ወላስ ነታ መሬት እየ ክሸጣ? እዚ ኩሉ ፕላን ምግባር ኣዝዩ ኣዝዩ ኣገዳሲ ይኸውን ማለት እዩ። ስለዚ ቅድሚ ምግዛእካ ነዘን ሕቶታት እዚአን እንተሓቲትካ ሓጋዚ ይኸውን፣ ሓጋዚ ይኸውን ከም ኣዋፈርቲ ካብ ሕማቕ ዕዳጋ ንኣቱ ማለት እዩ። እዛ መሬት እንታይ ክትከውን እያ? ማሲ እቲ ታይትል ናይዚኣ፣ እዛ ወረቐት ናይዚኣ፣ እቲ ዋንነት ናይዚኣ ኸ ንጹር ድዩ? ቨሪፋይ ክትገብሮ ትኽእል ዲኻ? ወይ ኣብቲ ናቱ ብምኻድ፣ ኣብቲ ናይ መንግስቲ ናይቲ ዓዲ ማለት እዩ፣ ብምኻድ መጽናዕቲ ብምውሳድ ቨሪፋይ ክትገብሮ ትኽእል ዲኻ? ብቐሊሉ ክትረኽቦ ትኽእል ዲኻ? ዴማንድ ኣብቲ ከባቢ ኸ ከመይ ኣሎ? ጠለብ ማለት እዩ። ንኣብነት ኣብ ናይሮቢ ክንሱ ካብ ሓንቲ ከባቢ ናብ ሓንቲ ከባቢ ጠቕላላ ዝተፈላለዩ ዋጋታት ዘለዎ ኣሎ። መን ኢኸ ክገዝኣለይ ዳሕራይ? ወጻእተኛ ድዩ? ወዲ ዓዲ ድዩ? ኣፍሪቃዊ ድዩ? ኤውሮጳዊ ድዩ? ኤርትራዊ ድዩ? ጀማይካዊ ድዩ? እዚ ኩሉ መጽናዕቲ ምውሳድ ኣዝዩ ኣገዳሲ ይኸውን። ድሕሪ 5 ዓመት፣ 6 ዓመት፣ 7 ዓመት ከ ኣብ ከመይ ደረጃ ወይ ክንደይ ወጻኢታት ክገብረላ ይኽእል ወይ ከዓ ኮስት ክገብረላ ምፍላጥ ኣዝዩ ኣገዳሲ ይኸውን ማለት እዩ። ስለዚ እቲ ናትካ መልስኻ ክጽበ እየ ጥራይ እንተኾይኑ ግን ሜላ ኣይትጠቀምካን ኣለኻ ወይ ከዓ ጽቡቕ መኽሰብ ክተምጽኣሉ ኣይትኽእልን ኢኻ ማለት እዩ። ስለዚ እቶም ስማርት ኢንቨስተርስ ዝበሃሉ ወይ ከዓ ዕዉታት ኣዋፈርቲ ክንብሎም ንኽእል ኢና በዚ ኣጋጣሚ፣ ገዚኦም ብተስፋ ጥራይ ኣይኮኑን፣ ዝተፈላለየ መገዲ እዮም ዝብሉ። ቲንክ ዲፈረንት ይብል ኣፕል፣ ዝተፈላለየ ሕሰብ ዝብል ማለት እዩ። እሶም ከዓ ዝተፈላለየ ሜላታት ይጥቀሙ እዮም። ሓደ ፐርፌክት ታይትል፣ እቲ ክብለኩም ዝጸናሕኩ ታይትል ኣዝዩ ኣገዳሲ እዩ። ክንደይ ቅርጺ ኣለዎ፣ ክንደይ ሰባት ውንዎ ነይሮም ቅድሚ ሕጂ፣ ናቱ ሂስትሪ እንታይ እዩ፣ ኣብዚ ግዜ እዚ መን ይውኖ ኣሎ፣ እዚ ኩሉ ምጽናዕ ኣዝዩ ኣገዳሲ ይኸውን ወይ ከዓ መጽናዕቲ ይወስዱ ማለት እዩ። ናቶም ላንድ ሪፖዚሽን ይገብሩ። እዚ ከዓ ኣጠቓቕማ ናይቲ ላንድ ብጣዕሚ ብኸመይ ዓይነት ሌይኣውት፣ ብኸመይ ቅርጽታት፣ ንኹሉ መጽናዕቲ ይወስድሉ ማለት እዩ። ካልእ ዴቨሎፕ ክገብሩ ወይ ከዓ ክሃንጽዎ እንተኾይኖም ፍሉይ ዝኾነ ቫልዩ ወይ ከዓ ክብሪ ዘለዎ፣ ኳሊቲ ዘለዎ፣ ቀልጢፉ ክሽየጥ ዝኽእል ነገራት እዮም ደኣ እምበር ኣብ ዕድል ጥራይ ኣሚኖም ኣይኮኑን ዝገብሩ ማለት እዩ። ኣብ መወዳእታ እቲ ፋይናንሲንግ ወይ ከዓ ናይ ሎን ወይ ከዓ ናይ ቦሮዊንግ ገንዘብ ምልቃሕ ዝጥቀሙ እንተኾይኖም ከዓ ብስማርት ዝኾነ ወይ ምናልባት ኣብ መወዳእታ ክኸውን ይኽእል እዩ፣ ምናልባት ዘይከገድሶም ይኽእል እዩ፣ ምናልባት 10% ከኽፍሎም ይኽእል እዩ፣ ምናልባት 20። እዚ ግን ፍልይ ዝበለ ተጠንቂቕካ ምስራሕ ዘድልዮ ይኸውን ማለት። ስለዚ the goal is not only to own land፣ ነታ መሬት ምውናን ጥራይ እኹል ኣይኮነን፣ እቲ ዕላማ ከምኡ ምግባር ማለት እዩ። እንታይ ደኣ ነታ ላንድ ከመይ ገይረ መኽሰብ ከምጻላ ይኽእል፣ ከመይ ገይረ ፕሮዳክቲቭ ክገብራ ይኽእል፣ ከመይ ገይረ ዴቨሎፕ ገይረ ተወሳኺ ቫልዩ ወይ ከዓ ተወሳኺ ክብሪ ዘለዎ ነገር ክፈጥረላ ይኽእል ዝብል ክትሓስብ ከለኻ ኣዝዩ ኣዝዩ ጽቡቕ ይኸውን። ስለዚ እቲ ላንድ ባንኪንግ ንብሎ ማለት እቲ መሬት ገዚእካ ጥራይ ጠጠው ክትብል ከለኻ ማለት እዩ፣ ዳርጋ ስታግናንት ወላ ሓንቲ ዕብየት ዘይብሉ ክኸውን ይኽእል እዩ። ምስ ናይ ሃብቲ ስትራቴጂ ወይ ከዓ ሜላታት ምጥቃም ከነወዳድሮ ከለና ሓደ ኣይኮን፣ ሓደ ኣይኮን። መሬት እንተገዚእካ ርእይዎ፣ መሬት ገዚእካ ኣለኻ፣ ክሊር ዝኾነ መጠቀሚ የብልካን፣ ዝኾነ ፕላን የብልካን፣ መን ከም ዝገዝኣልካን ገለን ዝኾነ ፕላን የብልካን፣ ብኸመይ ከም ትሰርሕ እውን ዝበዝሕ ግዜ ፕላን የብልካን። መሬት ጥራይ ይግዛእ ኣሎ ኢልና ገዚእና ኣለና። እቲ ቅኑዕ ናይ ሃብቲ ስትራቴጂ ወይ ሜላ ግን እንታይ እዩ? ብኢንተንት ኢኻ ትገዝኦ ዘለኻ። እንታይ ከም ትገብሮ ፈሊጥካ ኣለኻ። ከምዚ ዓይነት ገዛውቲ ክሰርሓሉ ክእል እየ፣ ከምዚ ዓይነት ዲዛይን ክገብረሉ እየ፣ እቲ መሬት ጥራይ ከምዚ ክሸጦ እየ ኢልካ ተብሎ ኣለኻ። እቲ ካፒታል ፕላን ጌርካሉ ኣለኻ። ኣብ ከምዚ ደረጃ ክንድዚ ገንዘብ ከድልየና እዩ፣ ኣብ ከምዚ ደረጃ ክንድዚ ገንዘብ ከድልየና እዩ ማለት እዩ። መን ገዛእትኻ መን ሸየጥካን ኦፍ ኮርስ ፈሊጥካ ኣለኻ፣ መዓስ ከም ትሸጦ ፈሊጥካ ኣለኻ ኩሉ። ስለዚ እቲ ኣክሽን ወይ ከዓ ተግባር እንታይ የምጻልካ እዩ? ቫልዩ ወይ ከዓ ክብሪ የወስኸልካ ይኸውን ማለት። ስለዚ ክፋል ናይቲ ፕላን ክኸውን ይኽእል እዩ። እቲ ምጽባይ፣ ኩሉ ግዜ ምጽባይ ሕማቕ ኣይኮንኩን ዝብል ዘለኹ። ምጽባይ ጥራይ እንተኾይኑ እሞ ከዓ ፕላን ዘይብልካ እንተኾይኑ ግን እንታይ እዩ? ዝኾነ ስትራቴጂ ወይ ሜላ ኣይኮነን። ሶ ኣብ መወዳእታ ክብሎ ዝደሊ ከም ትሪእዎ ዘለኹም ላንድ ፓወርፉል እዩ፣ ሓያል እዩ። ብምጽባይ ጥራይ ግን ዝስራሕ ሃብቲ ርኢና ኣይንፈልጥን። ኩሉ ነገራት ጻዕሪ የድልዮ እዩ። እንታይ ደኣ ብኢንቴንሽናል ወይ ከዓ ኣብዚ ከምዚ ክገብር ኢልካ ምንቅስቃስ ክትገብር ከለኻ እዩ እቲ ዝበለፀ ግዜ ሃብቲ ከምፃልካ ዝኽእል። ስለዚ እንታይ ኢልና ተሓቲትና ተመራፂ ይኸውን? ናዛ ገዛ ዝገዝኣ ዘለኹ ናተይ ፕላን ወይ ናተይ ዕላማ እንታይ እዩ? ንተስፋ ኢለ ድየ ዘዋፍራ ዘለኹ ወላስ ኢንቨስት ክገብር ኣለኹ ፕላን ብምግባር ኢልካ ምፍላጥ ኣዝዩ ኣገዳሲ ይኸውን። ስለዚ እቲ ክንጓዓዝ ከለና ወይ ክንገዝእ ከለና ብሓፈሻ ኢንቴንሽናሊ ወይ ከዓ ፕላን ጌርና ከምዚ ክገብር ኢልና ፈሊጥና ክንጓዓዝ ከለና ዝበለፀ ውፅኢት ከነምፅኣሉ ንኽእል ኢና። ስለዚ እዚኣ ሓንቲ ካብተን ቀዳሞት ቪድዮታት ናይ ሪል ስቴት ዝሰርሐን ዘለኹ እየ። ድሕሪ ክንደይ ክብል እኽእል እየ። ኣብ ቀፃሊ ብዙሕ ቪድዮታት እውን ኣሎ። ምናልባት ከተተባብዑ ምስ ትደልዩ ኣብቲ ናይ ኮመንት ሴክሽን ብዙሕ ላይክስ፣ ኮመንትስ ከምኡ እውን ሳብስክራይብ ዘይገበርኩም ብዙሓት ኢኹም ትከታተልዎ እሞ ሳብስክራይብ እንተጌርኩም እውን ሓጋዚ ክኸውን ይኽእል እዩ። እቶም ክትመሃሩ ትደልዩ ግን ከምቲ ዝበልኩኹም ናይ ስቶክ ማርኬት፣ ናይ ክሪፕቶ፣ ብፍላይ ናይ፣ ሶሪ፣ ናይ ክሪፕቶ የለን፣ ናይ ስቶክ ማርኬት ናይ ገዛ ማለት እዩ። ብፍላይ ናይ ገዛ ሪል ስቴት ከመይ ጌርካ ኣብ ዌስተርን ካንትሪስ፣ ኣብ ኣሜሪካ፣ ኤውሮጳ ተዋፍር፣ ከመይ ጌርካ ኣብ ኣፍሪቃ ገዛውቲ ክትገዝእ ትኽእል፣ ከመይ ጌርካ መሬት ክትገዝእ ትኽእል፣ ከመይ ጌርካ ፓርትነርሺፕ ወይ ከዓ ፓርትነርስ ኮይንካ ክትገዝእ ትኽእል፣ ከምኡውን ኣዝዮም ኣገደስቲ ዝኾኑ ነጥብታት ወይ ከዓ ትምህርቲ ስለ ዘለና ክትመሃሩ ምስ ትደልዩ ኣብቲ ናይ ኮመንት ሴክሽን ወይ ከዓ ኣብ ዲስክሪፕሽን ኣለኩም፣ ኮንታክት ክትገብሩና ትኽእሉ ኢኹም። ክሳብ ሕጂ ምሳይ ምጽናሕኩም ግን የቐንየለይ። ደጊመ ርሑስ ኣውደ ዓመት ክብለኩም ይደሊ። ሰሰናዩ።